سلامت عنا هابلنا زخبركم تخاتلتي عسبة تايمس تواله نا يوتيوب چانلنا لعل حد عام تفلالي وانا وحاوريتاتن حدشت زيناتاتن نقرب لكم متيوم عسبة تايمس بفلاي دما بزوقرنا افريكان زمعمل زلو حدش بوليتيكاو معوالن بوليتيكا اثيوبيان ايرتران سودان نغبصن مسابوشت تግራይን ኤርትራን زمعمل زلو حدشت حاوريتاتات ناتخاتلم اباب معالتو نابخاتكم حدش زتصارين ميزاناون حابريتا نقربلكم متيوم يكون امبر عسبة تايمس بركت زبلو حابريتاتات مقلو عصيبو ميديانا مزقعت بصحو كعصو خيليوم انتخونا ግን በዚህ ቋረጽ ቃልስ የለን በመዋል በሐደሽ መልክዕ ቃልስና ክንቀጽሎልና በመዋል በዚህ ሐደሽ ቻናል መጽናለና عسبة تايمس በሐፈሻ በጉዳይ ቀርና አፍሪካን ጉዳይ ቀይሕ ባህርን በመዓልቱና ተከታተልና ካብ ትግራይ ካብ ኤርትራ ካብ አዲስ አበባ ካብ ሱዳንን ካብ ግብጽ እንደመጹ حابريتاتات እና ተከታተልና በመዓልቱ نقربلكم ميديانا استعاصم تخاتلتنا نخبصحم شير بمغوار سبسكرايب بمغوار تخاتلنا ቀዳማይ ሚኒስትር አብይ አህመድ ሰራዊት ኤርትራ አቡዋን ኩናት ትግራይ ግፍዕታት ፈጽሙ ይخبل خصيصو መንግስት ኢትዮጵያ መስቲያብተ ዋን ኩናት መሳለፍቱ ዝነበረ ሰራዊት ኤርትራ በኸምዝ አይነት ግፍዓው ተግባር ክኸስስ ነፈለማ አዋኒዮም ቀዳማይ ሚኒስትር አብይ አህመድ ዝበለ ሎሚ ሰለስተ ለካቲት 2026 አቆጣጠር ፈረንጂ አባይቶ ወከልተ ህዝቢ በዘስምዖ መደረ ኮይኑ ምስ መንግስት ኤርትራ ቀርሐንተ ስለዓለ ጉዳይ ቀይሕ ባህር ስለዘልዕልና ይኮነን ብዝበልዩ ሰራዊት ኤርትራ አበ ከተማ አክሱም አብ ልዕሊ መናሰይ ፈጸሞም ጅምላው ጨፍጫፍ ተቃውምና ቅሬታ ገሊጽና ተባሲ ምስ ህወሓት እንበር ምስ ህዝብ ትግራይ ኮነን ኢልናዮም ግን አይሰሙዑናን አምነስቲ ኢንተርናሽናል አወርሕ ለካቲት 2021 አውዞጾ ጸብጻብ ኣብ ትኩናት ዝተሳተፉ ወታደራት ኤርትራ ኣብ ጥንታዊት ከተማ አክሱም በመታው አውሽተ ኸልተ መዓልታት ወአማይት ዝቁጠሩ ሰላማን ሰባት ከም ዝቀተሉ ናይ ዓይን መስኻኸር ከም ዝሓበር ወገሊጽ ነይሩ ኤርትራ ነቲ ጸብጻብ በትሪክ ትነጽጎን ከላም መንግስት ኢትዮጵያ ግን ተፈጸመ ገሰት ተሐልው ውሽጣው መርመራ ከካይድ ምዃኑ ገለጹ ነይሩ አብይ አህመድ ኣብዝነ ሕዝ መግለጹ ክልቲኦም ሓይልታት ነከተማታት ትግራይ ክቆጻጸሩ ምስ ጀመሩ ሰራዊት ኤርትራ ኣብ ሽረም ዓድዋ አክሱም ዓድግራት ሓውሱ ኣባይቲ ከም ዘፍረሰን ንብረት ከም ዘመተን ኢንዱስትሪታት ከም ዘዕንወን ማሽነሪ ከም ዝወሰደውን ኸሲሱ አብይ ብተዋን በስሞም ዝጸውዑም ላዕለዎት ሰበስልጣን ጉዳያት ወጻኢ ናብ ኤርትራ ከም ዝሰደደ በምሕባር ሰራዊት ኤርትራ ነቲ ዘካይዱ ዕንወትን ቅትለትን ደው ከብሉ ተሓሳሲቡ ባር ተቂሱም መቀለ خناتو ሰለስተ መዓልት ምስተረፈትና አልቲሜት አቅሚጥና ነርና ብዙሕ ሰብ እንታይ ማለት ከም ዝኾነ ይተረድኡን ናገን ከተማታት ክንቆጻጸርን ከለና እና ሰዓቡ ያቱ ስለዝነበሩ አቡቅሮ ናዓቶም ዛዕግቶም ሓይሊ አስፊርና ኢና ናብ መቀለ አቲና ክብል ገሊጽሎም እንተዘይ ኮይኑ እቲ ኩናት ምስ ወያነ ምዃኑ ተሪፉ ምሳኸም ይክኸውን ኢልናዮም ቀዳማይ ሚኒስትር አብይ ቀድመ ሕዚ አባኺባ ባይቶ ወከልተ ህዝቢ ተደጋጋሚ ሰራዊት ኤርትራ ከመጎስ ከም ዝሰማዕ ግን ይርሳዕን ኣብዘዋን بحتو أفرق بحري بستفترة مسحاب كلتيوم منغستات بقالات مكساس تتصميدهم اللهم زمدنا قلتين هاقراس تبلاشو همانغو منغس إثيوبيان حوحاتن نأتي كيناسي كبقع وعلي بروجرام فرا مسعيو خامس خوانا دمام أبي أب مقلت يتقش اللهم يرترا حوحات ملو قيتفه تكينات كزازة ما ينورون بموال نأتي اسممع خامس تقامتو زكاد ما يمنسر تزاريبهم أبزوان حالتات تقراين سراوش إثيوبيان نابو كينات أمريحهم زقني خوينهم أبي أحمد قال أخرار زولو كفال حوحات مس إرترا يشارخ الله بموال بباندان نتخاسيسلو قدما منسر أبي نعوالات بايتو وكل تزبيه بزعوا قداي ودابن بحرن بالزامد أبزهاو مقلاتهم قداي وداب إثيوبيا بديبلوماسين زربن معوات نزعر لنا بزخون يخل مقدقن اكترفن يخبل قالت اللهم لما بزخون مخنات زي كون مسيلو انت تقوتيرو صواحي كعقات يخلنيو نعب زيد لي شقر قدم متاونا قن بسلامن بزربن مفጻሙ ጉቡ ይመስለን ይልሎም ኢትዮጵያ ወደ ባህሪ አይልያን ይሉ ዘአመን ተፈጥራው ሕጊ ጌጋይ ዝመስለን ዝበለ ተቀዳማይ ሚኒስትር ኣብ ሓደ ዋን እርጋነን ተርክበናውን ቀይሕ ባህርን ኢትዮጵያን ተፈላልዮም ክነብሩ ይኽእሉን ይልሎም ካብ ጫፍ ምጽዋዕ ክሳብ መቋድሾ ዘሎ ንውሓት 5000 ኪሎ ሜትር ምዃኑ ዘዝኻኸረ ተቀዳማይ ሚኒስትር ኢትዮጵያ 50 ኪሎ ሜትር ጥራሕ ከም ዝሓተተት ተዛሪቡሎም ኢትዮጵያ ካብ ግድብ ህዳሴ ይኹን ካብ መንገዲ ኣየር ብጽሒት በመሃብ ወደ ባህሪ ክትረክብ ከም ትደሊ በመጥቃስ ነዚ መቀባል ድማ ኣድላይ ኮይኑ ከም ዝተሰምዖ ተዛሪቦም ሃቡና ጥራሕ ኣይኮነን ዘለና ነቲ ኸባና ዝተረፈ ወሰድዎም ዘጥፋናዮ እንተሎ ድማ ይቅረበሉና ግን ህን ኢትዮጵያ
ተፈጥራዊ ጸጋ ሓሊፍካ ምሃብ ኣጸጋሚ እዩ ምስ ወከልቲ ዝተፈላለዩ ሃገራት ዓለም ክዘራረቡ ከለው በሙሉእ ድምጺ ሕቶኹም ንረዳኢና ግን ብሰላማዊ እምበር ብኩናት ክኸውን የብሉን እዮም ዝብሉና ኢሎም ኣብ ዲፕሎማሲ ጽቡቕ ገስጋስ ከም ዘሎን ግዜ ወሲዱ ፍረ ዝህበን በመጥቃስ ጉዳይ ወደ ባሕሪ በባሌ ይኹን ብቦሌ ብዝኾነ ይኹን መንገዲ ምዕዋት ከም ዘይተርፍ ገሊጹሎም ሰራዊት ሱዳን ከባ ከተማ ካዳጉሊ ፈንጭሑም ሰራዊት ሱዳን ከሳልጦም ብዝቀነየ መጠን ሰፋሕት መጥቃዕትታት ንመስመራት ካዳጉሊ ሕዚ ሙሉእ ተቆጻጽሩሎም ዋና ከተማ ደው ኮርዶፎን ከተማ ካዳጉሊ ንሰለስተ ዓመታት ኣብ ከባ ዝነበረት ከተማ ነበርቲ ከተማ ካዳጉሊ ተሓጓሶም ሰራዊት ሱዳን ሕዚ ይገልጽሎም ፕሬዝዳንት ሱዳን ጀነራል አብዱል ፈታህ አልቡርሃን ንመላእ ሱዳናውያን እንኳዕ ደስ በለና ይልሎም አልቡርሃን ኣብ ዘሕለፈ መልእኽቲ ሰራዊት ሱዳን ብዘይ ምቁራጽ ናብ ዳርፉር ከም ዝገስገስ ኣፍሊጡ ተኩሲ ደዋይ ነበልን ንጸላይ ካብ መሬት ሱዳን ጸራርግና ክነውጽኢና ይብል አልቡርሃን ቅድሚ ደቃይቕ ኣብ ዘሕለፈ መልእኽቲ በዚ መጥቃዕቲ ሰራዊት ሱዳን ግዛት ደው ካርዳፉን ነጻ ንምውጻእ ክኢልሎም RSF ቅድማ ዋርሕ ኣብ ከተማ ካዳጉሊ ብዝፈጸመ መጥቃዕቲ ድሮን 6 ባንግላዴሻውያን ዓቀብቲ ሰላም መቕታሉ ይፍለጡ እዮም አንጻር መንግስቲ ሱዳን ዝዋጋእ ዘሎ ሓይሊ ብዓረብ ኤምሬትን ኢትዮጵያን ብቐጥታ ድጋፍ ከም ዝግበረሉ ብዓለም ለኸ ሚድያ በመረዳእታ ዝቀረበ ሓቅ ሚኒስተር ጉዳያት ወጻኢ ኢትዮጵያ ኣብ ንግስነት ስዑድ ዓረብ ምብጻሕ የካይደሎም እንዶሚና ብሪያድ ዝኣተወ ጌዲዮን ጢሞቴዎስ ምስ ስዑዳዊ መዘኑ ልኡል ፋይሰል በመረኻብ ብዛዕባ ዞን ክልተውን ጉዳያት ከም ዝተዘራረበ ሚኒስተር ጉዳያት ወጻኢ ስዑድ ሓቢሩ አዲስ አበባ ምስ ሕቡራት ኤምራት ዓረብ ዘለዋ ዝምድና ኣብ ትሕይለሉ ዘሎ እዋን እዩ እቲ ላዕለዋይ ኢትዮጵያዊ በዓል ስልጣን ናብ ስዑዲ ኣትዩ ዘሎ ሪያድን አቡዳቢን ብሰንኪ ጸጥታዊ ኩነታት ደው የመንን ካልእ ዲፕሎማሲያዊ ፍልያትን ዝምድናታትን ሓርፊፉ ምህላው ይግለጽሉ ምስ ኢትዮጵያ ናብ ወጥራኣትያ ዘላ ኤርትራ በወገና ምስ ንግስነት ስዑድ ዓረብ ጽቡቕ ዝምድና ከም ዘለዋ ይነገር ወደ ሕቡራት ሃገራት ኣብ ክልል ትግራይ ዝረአ ዘሎ ናብ ጎንፂ ናይ ምምራት ዝንባለታት ከም ዘሻቀሎ ገሊጹ እቲ ሎሚ ብቤት ጽሕፈት ዋና ጸሓፊ ዝወጸ መግለጺ እቲ ሕብረት ሎሚ ቀነ ኣብ ኢትዮጵያ ፍላይ ድማ ኣብ ክልል ትግራይ ዝረአ ዘሎ ሓድሽ ምዕዋለታት ብቀረባ ይከታተሉ ከም ዘሎ ይመላኽቱ እቲ መግለጺ በሰም ክትል ወሃብ ቃለት ቤት ጽሕፈት ፋራን ሀቅ ዝወጸ ኮይኑ እቲ ሓድሽ ኩነታት ኣዝዩ ዘሻቀል ከም ዝኾነን እቲ ዋና ጸሓፊ ብትኹረት ይከታተሉ ከም ዘሎ ይሕብር ካብ ዝሓለፈ ቀዳመ ሰንበት ጀሚሩ ኣብ ከባቢታት ወረዳ ጸለምትን ደቡብ ትግራይን ኣብ መንጎ ሓይልታት ትግራይን ሰራዊት ኢትዮጵያን ግጭት ከም ዘጋጠመ ጸብጻባት ይሕብሩ ኣብ ዝሓለፉ መዓልታት ድማ ኣብ ሰለስተ ከባቢታት ዞባ ማእከል ትግራይ መጥቃዕቲ ድሮን ከም ዝተፈጸመ ምፍላጥ ተኻኢሉሎም በቲ መጥቃዕቲ ድሮን ሓደ ሰብ ህይወቱ ክስእንከሎም ኣብ ልዕሊ ንብረት ጉዳት ከም ዘብጽሐ ቢቢሲ ትግርኛ ካብ ፖሊስ ረኸቦ ሓበሬታ ይመላኽት ኣብ ሞዳታ ዋና ጸሓፊ ምስ ሕብራት ኣፍሪካን ዞባዊ ትካላትን ብምትሕባር ነቲ ኣብ ትግራይ ተፈጢሩ ዘሎ ግጭት ብሰላማዊ ንምፍታሕ ድልውነቱ ኣረጋጊጹሎም ኣብ ትግራይ ተገልገልቲ ባንኪ ኣብ መዓልቲ ልዕሊ 2,000 ብር ከውጽኡ ዝተደረቱ ኮይኖም እቶም ኣባላታት ኣብ ልዕሊ ህዝቢ ከበደ ሸቕሎት ፈጢሩ ይርከብ መንግስቲ ፌደራል ዛጌድ ብዛዕባቲ ዳግማይ ናብ ሙሉእ ኩናት ከይዓርግ ስጋት ፈጢሩ ዝርከብ ግጭት መግለጺ ሃበን ፕሬዝዳንት ጊዜያዊ ምሕዳር ትግራይ ጅማል ኣብዝሃቦ መግለጺ እቲ ኣብ ከባቢታት ጸለምቲ ዝተፈጥረ ጎንፂ ዘረጋገጸ ኮይኑ ሓይልታቱ ናብ ግጭት ናይ ምእታው ድሌት ከም ዘይብሎም ተዛሪቦም ሓይልታቱ ኣብቲ ከባቢ ኣብ ልዕሊ ተወለድቲ ዝበጽሕ ዘሎ ግፍዕን ምክልኻል ናብቲ ከባቢ ከም ዝተንቀሳቐሱን ኮነ ግጭት ናይ ምጅማር ባህጊ ከም ዘየለ ሓቢሩ ኮነቶም ብመሰረት ውዕሊ ፕሪቶሪያ ዕልባት ክረኽቡ ይግባእ ዝብሎም ዓበይቲ ጉዳያት ሕዚ እውን ብሰላማዊ ዘተ ዕልባት ክረኽቡ ምምሕዳሩ ቀዳምነት ከም ዝህብ ኣብቲ ብቴሌቪዥን ትግራይ ዘመሓላለፉ ቃል ኣብርሂሎም ዛዕባታት ተመዛበልቲ ልዕሉ ዝተዛረበ ጀነራል ታደሰ ምምሕዳራት ምዕራብ ትግራይ ጸለምትን ብመሰረት ውዕሊ ናብ ንወር ምምሕዳሮም ክምለሱ ጸዊዕሎም ፍላይቲ ኣብ ገለ ከባቢታት ትግራይ ዝተፈጸመ መጥቃዕቲ ድሮን ድማ እቲ ኩነታት ናብ ሙሉእ ጎንፂ ዘሰጋገረ ስጉም ትኽብል ኮይኑ ንወሎም ዝኸበርኩም ተኸታተልቲ ዓሰበ ታይምስ ሎሚ ዝተዳለዉ ሓደሽቲ ሓበሬታታት ነዞም ዝተኸታተልኩሞም ይመስሉ ነይሮም ነሰናይ ምክታልኩም ድማ ኣዝና ነመስገን ሰላም